ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ መደብ ነቲ ብ4 መስከረም ጀሚሩ ብ6 መስከረም ተዛዚሙ ዘሎ ታሽዓይ መድረኽ ምትሕብባር ቻይናን ኣፍሪቃን ዝድህስስ ወፂኡ ዘሎ ጸብጻብን ቻይና ዝኣተወቶ መብጽዓን ምስ ኤርትራን ኢትዮጵያን ከ እንታይ ርክባት ገይራን ካልእን ዘጠቓለለ ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ቻይና ክካየድ ዝጸንሐ ታሽዓይ መድረኽ ምትሕብባር ሃገራት ኣፍሪቃን ቻይናን ብ4 መስከረም ጀሚሩ ዓርቢ 6 መስከረም ዝዛዘመ ኮይኑ፣ ቻይና ከኣ ኣብቲ ንሰለስተ መዓልታት ዝቐጸለ ዋዕላ ኣብ ኣፍሪቃ ኣብ ጽላታት ኢንዱስትሪ፣ ሕርሻ፣ ተፈጥሮኣዊ ሃብትን ወፍሪ ንምግባር ሰፊሕ ስምምዓትን መብጽዓን ኣትያ ኣላ። እዚ ነቲ መራሒ ቻይና ሺ ጂንፒን እታ ሓያል ቁጠባዊት ሃገር ንኣፍሪቃ እትምድቦ ኣብ 3 ዓመት ዝትግበር 50 ቢልዮን ዶላር ዝኣተወ መብጽዓ ወሲኽካ እዩ። ሓሙስ ንግሆ ኣብ ርእሰ ከተማ ቻይና ቤጂን ኣብ ዝርከብ ኣመና ዝወቀበ ዓቢ ኣዳራሽ ንመራሕቲ ኣፍሪቃ መደረ ዘስምዐ ፕሬዚደንት ቻይና ሺ ጂንፒን ምስታ ኣህጉር ዘለዎ ርክብ ኣብ ታሪኽ ኣብ ዝበለጸ እዋን ከም ዘሎ እዩ ተዛሪቡ። ቻይና ኣብ ዝሓለፉ 20 ዓመታት ብፍሉይ ምስ ኣፍሪቃ ዘለዋ ንግዲ ብምስፋሕ ኣብ መላእ እታ ኣህጉር ጽርግያታት፣ መንገድታት ባቡር፣ ወደባትን ዝተፈላለየ ትሕተ ቅርጽን ንምህናጽ ቢልዮናት ዶላራት ኣፍሲሳ እያ። እዚ ብመንገዲ እቲ ንሃገራት ኣፍሪቃን ቻይናን ብኸመይ ብዝበለጸ ብሓባር ክሰርሓ ከም ዝኽእላ ንምውሳን ኣብ ነፍሲ ወከፍ 3 ዓመት ዝካየድ ዋዕላ መድረኽ ምትሕብባር ኣፍሪቃን ቻይናን ዝትግበር ኮይኑ፣ እዚ ናይ ሎም ዓመት ኣኼባ ከኣ ረቡዕ ኣብ ቤጂን ጀሚሩ ዓርቢ ተዛዚሙ ኣሎ። ቻይና ካብዚ ቀረባ እዋን ኣትሒዛ ስትራቴጂኣ ብምቕያር ንኣፍሪቃ ዝያዳ ካብቲ ልዑል ቴክኖሎጂን ሓምለዋይ ቆጠባኣን ከተበርክት ጀሚራ ኣላ። እቲ ኣቐዲሙ ሸረኽ እዩ ብዝብል ልዑል ነቐፌታ ኣስዒብላ ዝነበረ ገዚፍ ልቓሕ ምሃብ ብመጠኑ ዝኸለሰቶ ከም እትመስል ክኢላታት ይትንትኑ። ኣብዚ ሕጂ ብማዕከን ዜና ቢቢሲ ተዘርጊሑ ዘሎ ጸብጻብ ንግዳዊ ሽርክነት ቻይናን ኣፍሪቃን እንታይ ይመስል ኣብ ዝብል ንኡስ ኣርእስቲ ከምዚ ዝብል ትንታነ እዩ ተቐሚጡ ዘሎ። ኣብ ዝሓለፉ 20 ዓመታት ቻይና ዝዓበየት ንግዳዊት መሻርክቲ ኣፍሪቃ ብምዃን ኣብ ኣፍሪቃ እታ እንኮ ገዚፍ ወፍሪ እተካይድን ገዚፍ ልቓሕ እትህብን ሃገር ኮይና እያ ጸኒሓ። ኣብ 2022 ምስ ሃገራት ኣፍሪቃ ልዕሊ 250 ቢልዮን ዶላር ንግዲ ኣካይዳ፣ እዚ ድማ እቲ ዝዓበየ ክበሃል ዝከኣል እዩ። ብተወሳኺ መብዛሕትኡ ከም ነዳድን መዓድናትን ዝኣመሰሉ ጥረ ነገራት ካብ ወጻኢ ዝኣቱ ኮይኑ፣ ዝተመስርሑ ኣቑሑት ድማ ናብ ወጻኢ ዝዓለመ እዩ። ኣብ 2022 ኣብ ኣፍሪቃ ብቐንዱ ኣብ ሓደስቲ መራኸቢታት መጓዓዝያን ትካላት ጸዓትን ንምህናጽን ዕደናታት ንምዕባልን ዘተኮረ 5 ቢልዮን ዶላር ቻይና ወፍሪ ገይራ እያ። ቻይናውያን ኩባንያታት ድማ ኣብቲ ዓመት ካብዞም ፕሮጀክታት ኣስታት 40 ቢልዮን ዶላር ኣታዊ ረኺበን። ኣብዚ እዋን ኣብ ኣፍሪቃ ኣስታት 3000 ቻይናዊ ፕሮጀክታት ከም ዘሎ ዓለም ለኻዊ ቆጠባዊ መድረኽ ይገልጽ። ቻይና ምስ ኤርትራ እውን ኣብ ዝተፈላለየ ጽላታት ሽርክነት ከም ዘለዋ ዝፍለጥ ኮይኑ፣ መራሕቲ ክልቲአን ሃገራት ኣብ ቤጂን ኣብ ዝተዘራረቡሉ ኣጋጣሚ ቻይና ምስ ኤርትራ ኣብ ጸዓት፣ ትሕተ ቅርጽን ሕርሻን ዝኣመሰሉ ኣብ ዝተፈላለዩ ጽላታት ምትሕብባራ ከተዕሙቕ፣ ከምኡውን ኢንዱስትሪያዊ ምዕባለን ሕርሻን ኤርትራ ከተመቻችእ ድልውቲ ከም ዘላ እቲ ፕሬዚደንት ቻይና ገሊጹ እዩ። ኣብ ዝሓለፈ ዓመት ኤርትራን ቻይናን ኣብ ዕደና፣ ህንጻ፣ ትሕተ ቅርጽን ካልእ ጽላታትን ክተሓጋገዛ ተሰማሚዐን ምንባረን ይፍለጥ። ምስ ኢትዮጵያ እውን ቻይና ጥቡቕ ዝኾነ ርክባት ዘለዋ ኮይና፣ ኣብ ዝሓለፉ 20 ዓመታት ከኣ ቻይና ንኣፍሪቃ ካብተን ቀንዲ ኣለቃሕቲ ዝኾና ሃገራት ኮይና እያ ጸኒሓ። ኣብ ኢትዮጵያ ኣብ ትሕተ ቅርጺ፣ ዕደናን ካልእ መዳያትን ናይ ቢልዮናት ወፍሪ ዘለዋ ቻይና፣ ኣብዚ ሕጂ ዝተኻየደ ዋዕላ ፕሬዚደንታ ሺ ጂንፒን ምስ ቀዳማይ ሚኒስተር ኣብይ ኣሕመድ ተራኺቡ ዝምድናታት ዘዕምቑሉ መንገድታት ከም ዘተዩ ተገሊጹ እዩ። ቻይና ካብቲ ንሃገራት ኣፍሪቃ ንልምዓት ኢላ ዘለቅሐቶ ገንዘብ እቲ 134 ቢልዮን ዶላር ገና ዘይተኸፍለ ልቓሕ እዩ። እዚ ድማ ኣስታት 20 ሚእታዊት ካብቲ ሃገራት ኣፍሪቃ ካብ መላእ ዓለም ተለቂሐን ዝእወድኦ ዘለዋ ገንዘብ ይሽፍን። እዚ እናኾነ ግን ቻይና ካብዚ ቀረባ እዋን ኣትሒዛ ንሃገራት ኣፍሪቃ እትህቦ ልቓሕን ኣብታ ኣህጉር እትገብሮ ወፍርን ብተዛማዲ ከም ዝቐነሰቶ እዩ ዝግለጽ። ጠንቂ ናይዚ ኸኣ ብዙሓት ሃገራት ኣፍሪቃ እቲ ቻይና ኣብ ሃገራተን ዝሃነጸቶ መሰረተ ልምዓት ልቕሑ ክመልሳ ስለ ዝተጸገማ ምዃኑ እዩ ዝግለጽ። ቻይና ነቲ ምዕራባውያን ሃገራት ይኹና ባንኪ ዓለም ንግዳዊ ትርጉም የብሉን ብምባል ክምውልኦ ዘይደልያ ከም ህንጸት መንገድታት ባቡር ዝኣመሰለ ፕሮጀክታት ዝኸውን ገንዘብ ከተለቅሕ ሕጉስቲ እያ ጸኒሓ። ሕጂ ግን ብዙሓት ሃገራት ኣፍሪቃ ነቲ ልቓሕ ንምምላስ ዝሕግዝ ኣታዊ ካብቲ ፕሮጀክታት ክረኽባ ኣይከኣላን ኣለዋ። ኣብዚ እዋን ከኣ ቻይናውያን ኣለቃሕቲ ኣፍሪቃ ዝያዳ ጥንቁቓትን መረጽትን ኮይኖም ከም ዘለዉ እዩ ዝግለጽ ዘሎ። ልቓሕ ኣብ ዝህብሉ ድማ ዝያዳ ኣኽሰብቲ ኣብ ዝኾኑ ፕሮጀክታት ወፍሪ ክገብሩ ክገብሩ እዮም ዝመርጹ ዘለዉ። ትኹረት ቻይና ንሃገራት ኣፍሪቃ ካብ ኣብ ዓበይቲ ጽርግያታት፣ መንገዲ ባቡርን ወደባትን ዝኣመሰሉ ዓበይቲ ፕሮጀክታት ብምርሓቕ ናብ ከም 4G፣ 5G ዝኣመሰሉ መርበባት ቴሌኮም፣ ሳተላይት ጠፈር፣ ፓነላት ጸሓያዊ ጸዓትን ብኤሌክትሪክ ዝሰርሓ መካይንን ናብ ዝኣመሰሉ ዓበይቲ ቴክኖሎጂ ክተድህብ እያ ጸኒሓ ዘላ። ብፍላይ ድማ ዕዳጋታት ኣፍሪቃ ኣብ መዳይ ብኤሌክትሪክ ዝሰርሓ መካይን ጌና ዘይተተንከፈ ሓድሽ ዕዳጋ ዘሎ ብምዃኑ፣ ቻይናውያን ትካላት ኣብዚ ዕዳጋ ብናይ ኤውሮጳን ኣሜሪካን ትካላት ከይተበልጹ እንከለዉ ኣጣጢሖም ክጸንሑ ምእንቲ ኣቐዲሞም እዮም ኣብቲ ጌና ጽቡቕ ገይሩ ንብኤሌክትሪክ ዝንቀሳቐሳ መካይን ትሕተ ቅርጹ ዘይማዕበለ ዘሎ ዕዳጋ ኣፍሪቃ ብኤሌክትሪክ ዝሰርሓ መካይነን ከዋፍራ ዝቀዳደማ ዘለዋ። ቻይና ምስ ሃገራት ኣፍሪቃ ዓበይቲ ንግዳዊ ምትእስሳር ክትገብረሉ ዝጀመረት ደሳዊ ሰልፊ ቻይና ንደገ ምውጻእ ዝብል ስትራቴጂኡ ድሕሪ ምብጋሱ ካብ 1999 ኣትሒዛ እያ። እዚ ሕጂ ንታሽዓይ ግዜ ዝካየድ ዘሎ መድረኽ ምትሕብባር ቻይናን ኣፍሪቃን መጀመርታ ኣብ 2000 ዝተመስረተ ኮይኑ፣ ቀዳማይ ዋዕላኡ ከኣ ኣብ 2003 እዩ ኣካይዱ። ኣብዚ እዋን ከኣ ንቻይና ን53 ሃገራት ኣፍሪቃን መድረኽ ሽርክነት ኮይኑ ኣሎ። ቻይና ኣብ መጀመርታ ዝነበረ ዕላማኣ ብዝተኻእለ መጠን ካብ ኣፍሪቃ ብዙሕ ጥረ ነገራት ብምውሳድ ናብ መላእ ዓለም ዝዓለመ ሰደድ ኣቑሑ ንምፍራይ ከም ዝነበረ እዩ ዝግለጽ። ንኣብነት ቻይና ንኣንጎላ ትሕተ ቅርጺ ንምህናጽ ኣማሲኡ ካብታ ሃገር ቀረብ ነዳዲ ንምርካብ ገዚፍ መጠን ገንዘብ ኣለቂሓታ እያ። እቲ ኣብ ኣንጎላ ዝጀመረቶ ፕሮጀክታት ከኣ ንብዙሓት ቻይናውያን እውን ዕድል ስራሕ ፈጢሩ እዩ። ንኣብነት ኣብ ሓደ እዋን ኣብ ኣንጎላ ልዕሊ 170,000 ቻይናውያን ሰራሕተኛታት ነይሮም። እዚ ይኹን እምበር እቲ ቻይና ኣብ ኣፍሪቃ ዝሃነጸቶ ፕሮጀክታት ንዜጋታት እተን ሃገራት ናይ ስራሕ ዕድል ኣይፈጥርን እዩ ብዝብል ነቐፌታ ክገጥሞ ይረኣዩ። እቲ ምኽንያት ከኣ ኣብቲ ፕሮጀክታት እተን ቻይናውያን ትካላት ናተን ሰራሕተኛታት ካብ ቻይና ሒዘን ይመጻ ብምዃነን እዩ። መብዛሕትአን ትካላት ቻይና ናይ ገዛእ ርእሰን ሰራሕተኛታት ብምምጻእ ንናይ ውሽጢ ዓዲ ደለይቲ ስራሕ ብዙሕ ዕድል ኣይህባን እየን። ዕድል እንተሂበን እውን እቶም ሰራሕተኛታት ናይ ውሽጢ ዓዲ ኣብ ኣመና ጽንኩር ዝኾነ ኩነታት ስራሕ ጥራይ እዮም ዝቑጸሩ። ቻይና ኣብ መላእ ኣፍሪቃን ኤስያን ንዝግበር መርበባት ንግዲ ንምምሕያሽ ዝሕግዝ ተበግሶ ቅናትን መንገድን ኣብ ዘንቀለትሉ ድሕሪ 2013 ኣብ ዝነበሩ ዓመታት ንሃገራት ኣፍሪቃ ዝወሃብ ልቓሕ ኣዝዩ ወሲኹ ኣብ 2016 ድማ ልዕሊ 28 ቢልዮን ዶላር እዩ በጺሑ ነይሩ። ቻይና መንግስታት ኣፍሪቃ ገዚፍ ገንዘብ ንኽልቅሑ ብምድፍፋእ ንምምላስ ጸገም ኣብ ዝረኣየሉ ኩነታት ገንዘባ ትመልሰሉ መንገድታት ካብተን ሃገራት ብምሕታት ንኣፍሪቃ ብመንገዲ ልቓሕ ብምህዳን ክትክሰስ ጸኒሓ እያ። ኣንጎላ 18 ቢልዮን ዶላር፣ ዛምቢያ ልዕሊ 10 ቢልዮን፣ ኬንያ ድማ 6 ቢልዮን ዶላር ዕዳ ቻይና ከም ዘለወን ቻታም ሃውስ ዝተረኽበ ኣሃዛት ይሕብር። እዘን ሃገራት ድማ ነዚ ገንዘብ እዚ ንምምላስ ኣብ ጸገም ከም ዘለዋ እዩ ዝግለጽ። መብዛሕትኡ ግዜ ቻይና ንመንግስታት ኣፍሪቃ ገንዘብ ኣለቂሓ ምምላስ ገንዘብ ምስቲ ካብ ሰደድ ጥረ ነገራት ዝረኽቦ ኣታዊታት ከም ዝተሓሓዝ ገይራ እያ እትወዓል። እዚ ስምምዓት ቻይና ኣብ ከም በዓል ኮንጎ ዝኣመሰላ ሃገራት ሓያሎ ናይ መዓድን ቦታታት ክትቆጻጸር ኣኽኢልዋ እዩ። ሓላፊ ባንኪ ልምዓት ኣፍሪቃ ኣኪንዌሚ ኣደሲና ንማዕከን ዜና ኣሶሽየትድ ፕረስ ኣብ ዝሃቦ መግለጺ፣ ሃገራት ኣፍሪቃ ካብዚ ዓይነት ልቓሕ ክቑጠባ ኣተሓሳሲቡ ነይሩ እዩ። ሃገራት ኣፍሪቃ ካብ ቻይና ልቓሕ ክወስዳ እንከለዋ ሓደ ሓደ ግዜ ሃብቲ ተፈጥሮኣዊ ጸጋታተን ከም ማዕድናዊ ጸጋታተንን ወደባትን ካልእን ከም ዋሕስ ይጥቀማሉ ወይ ድማ ልቕሕን ንምምላስ ምስ ካብ ሰደድ እዚ ጸጋታት ዝረኽቦ እቶት የተሓሕዙ እየን ድሕሪ ምባል፣ ኣብ ከምዚ ዝኣመሰለ ውዑላት ነቲ ሃብቲ ናይተ ተለቃሕቲ ሃገራት ሓቀኛ ዋግኡ ምሃብ ኣጸጋሚ ምዃኑ ብምጥቃስ፣ እዚ ነተን ተለቃሕቲ ሓደገኛን ዘይምቹእን ከም ዝኾነ እዩ ጸቒጡ ተዛሪቡ። ኣብ ትሕቲ መሬት ጌና ዘይተፋሕረ መዓድን ወይ ነዳዲ እንተለካ፣ ከመይ ጌርካ ንነዊሕ እዋን ዝጸንሕ ውዕል ዋጋ ክትገብረሉ ኣዝዩ በዳሂ እዩ ብምባል እውን ነቲ ኩነታት ይገልጽ። ቻይና ኣብ መጻኢ ንኣፍሪቃ ዘለዋ መደባት ብዝምልከት ድማ፣ ኣብቲ ብረቡዕ 4 መስከረም ኣብ ቤጂን ዋዕልኡ ዝጀመረ ታሽዓይ መድረኽ ምትሕብባር ሃገራት ኣፍሪቃን ቻይናን ዕላዊ ኮይኑ እዩ። ቻይና ኣብ ዝቕጽሉ 3 ዓመታት ልዕሊ 50 ቢልዮን ዶላር ኣብ ቆጠባ ኣፍሪቃ ከተውፍር ምዃና መብጽዓ ኣትያ ኣላ። ብጀካ እዚ እውን ምስ ነፍሲ ወከፍ ሃገር ከከም ኩነታታ ኣብ ዝተፈላለየ ናይ ምትሕግጋዝን ህንጻን ትሕተ ቅርጽን ካልእ ጽላታትን ስምምዓት ፈሪማ ኣላ። ምስ ኤርትራን ኢትዮጵያን እውን ከምዚ ዓይነት ስምምዓት ገይራ ዘላ ኮይና፣ ቻይና ብሓፈሻ ኣብ ኣፍሪቃ ዘለዋ ጽልዋ ልዕሊ ኣሜሪካን ኤውሮጳን ንምግባሩ ኣንቂዳ ተላዒላ ዘላ እያ እትመስል። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።